III has never been closer than it is right now. ሰላም ተኸታተልቲ ናይ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ቪድዮ ብዙሕ ኣገዳስነት ዘለዋ፣ ንሎሚ ጥራይ ዘይኮነስ ንዝመጽእ ብውሕዱ ን4 ዓመት ዓቢ ጽልዋ ክህልዎ ዝኽእል ኩነታት ወይ ን5 ዓመት እውን ክንብሎ ንኽእል ኢና። ብውሕዱ ዓቢ ጽልዋ ክህልዎ ዝኽእል፣ እቲ ጽልዋ ግን ዝዓበየ ይከውን። መቸም ዓለምና በቲ ኩሉ ዝትኸዶ ዘላ መንገዲ፣ ብፍላይ ብፖለቲካ ኣብ ትሕቲ መርሕነት ናይ ጆ ባይደን ኣብ ኣሜሪካ ድማ እቲ ፖለቲካ ብጣዕሚ ረበሻ የጋጥሞ ኣሎ። ከምዚ ዶናልድ ትራምፕ ክብሎ ዝጸንሑ ናብ ሳልሳይ ኲናት ዓለም እናተቐራረበት እያ ትኸይድ ዘላ። ስለዚ ነዚ ጠጠው ንምባል ብዙሕ ስጉምቲ የድልየና ይብላ ኣሎ። ኣብዛ ቪድዮ እዚኣ ናይ ዶናልድ ትራምፕ ሓደ ካብቲ ዓለም ዝፈትዎ፣ ኣሜሪካ ጥራይ ዘይኮነስ ዓለም ዝፈትዎ፣ ነቲ ሓቂ ከም ዘለዎ ስለ ዝድርግሖ እዩ። ንዓና ከሐጉስ ኢሉ ገለ ዘይኮነስ ባህርያቱ ከም ስለ ዝኾነ፣ ንኣሜሪካ ብዙሕ ሽግር እዩ ዘእትዋ። ብዙሕ ግዜ ወላ ሲክረትስ ከም ዘውፅእ እዩ ዝንገር። ብሓፈሻ ኣብዚ ብዙሕ ኣገዳሲ ዘረባ ክንዛረብ ኢና። ከይተረድኦ ዝዛረቦ እዩ። እዚ ከዓ ንኩሉ ሰብ ኣገዳስነት ኣለዎ። ብካልእ መንገዲ ናይ ወፃኢ ፎሬን ፖሊሲ ናይ ኣሜሪካ እንታይ ከም ዝመስል ሓደ ዓቢ ሊቅ ነታ ቪድዮ እቲኣ ግድን ክሰምዕዋ ኣለኩም። It's a very, very powerful and thoughtful ሓሳብ እዩ። ካብ ፕሮፌሰር ጀፍሪ ሳክስ ዝመፀ ኣናሊሲስ እዩ። ብምቕፃል ናይ ዩክሬን ኩነታት ናበይ ክኸይድ ከም ዝኽእል፣ ምክንያቱ ናይ ራሻ ዩክሬን ዳርጋ ራሻ ምስ ሙሉእ ኤውሮጳ ምስ ኔቶ ምስ ኣሜሪካ እዩ ዘሎ። እዚ ኩነታት እዚ ናበይ ገፁ ክኸይድ ይኽእል፣ መዓስ ጠጠው ክብል ይኽእል ዝኽእል ተኮይኑ ክንርኢ ኢና። ኣብዚ ዶናልድ ትራምፕ ንቕድሚት ዝመፀሉ ዘሎ ኣቐዲሙ እንታይ ከጋጥም ከም ዝኽእል ከሎ ጌና ብዙሕ ትንቢታት ይግበር ኣሎ፣ ንዑ እውን ክንርኢ ኢና። ኣብ መወዳእታ ብዛዕባ ዝህልው ኩነታት ድማ ናይ ፕሬዚደንት ኢሳያስ ትዕዝብቲ ክንርኢ ኢና። መጀመርያ let's start what's going on ምስቲ ፖለቲካል ሲስተም ንእሽተይ ፋሚሊያር ንኹን። Some American voters, but it looks like this year's election will be a rematch of 2020 in the United States. Donald Trump from the red camp and Joe Biden from the blue camp seems to be ready, at least for trading insults. Some might call it late, but Biden has finally put his campaign face on. He started his rally in the swing state of Virginia, where he blamed Donald Trump's presidency for taking away women's right to reproduction. The person most responsible for taking away this freedom in America is Donald Trump. Listen. So እንታይ እዩ ዝብል ዘሎ? ኦልሬዲ እቲ ካምፔይን ንሓድሕዶም ምፅርራፍን ምንቕቓፍን ጀሚሮም ኣለዉ። ጆ ባይደን ግን እንታይ ክጥቀም ይፍትን ኣሎ? ሓደ ናይ ደቂ ኣንስትዮ መሰላት፣ ናይ ቆልዑ መሰላት ገለ እናበልካ ኩሉ እዚ ብፍላይ ንዓና ከም ብባህልና ምስ ክብርታትና ዘይከይድ ነገራት ኣብኡ ንዑ ባንክ ክገብር እዩ ዝፍትን ዘሎ፣ ኣብኡ እዩ ክምርኮስ ዝደሊ ዘሎ። ስለዚ ደቂ ኣንስትዮ ጥንሲ ንክንፅላ ክፍቀደለን ኣለዎ ገለገለ ዝብል ካምፔይን እቶም ሪፐብሊካንስ ኮንሰርቫቲቭስ ናይ ህፃናት መሰል ክሕሎ ኣለዎ ዝብል ኣፈላልያ ኣለዎም። ስለዚ ናይ ካምፔይን ቀዳመይቲ ዘረባ ናቱ ንዶናልድ ትራምፕ በዚያ ክኸሶ ይጅምር ኣሎ። Listen to what he says. Trump says he's proud that he overturned Roe v. Wade. He said, and I quote, "There has to be punishment for the women exercising their reproductive freedom." እዚ ሪፕሮዳክቲቭ ፍሪደም ዝብልዎ ንምንፃል ናይ ጥንሲ፣ ብፍላይ እዞም ዴሞክራትስ ዝበሃሉ እቲ ብጣዕሚ ካብቲ ህፃን ንላዕሊ ብዛዕባ ምንፃል ዝዛረብዎ ይበዝሕ። እዚ ድማ ብሃይማኖት ዘይድገፍ፣ መብዛሕተን ሃይማኖታት ዘይድግፎ፣ ደቂ ኣንስትዮ መሰል ክህልወን የብለን ገለ ማለት ኣይኮንኩን። ብሓፈሻ ግን ከም ዓቢ ፓርቲ ንኣጀንዳ ገይሮም ክሰርሕሉ ከለዉ ገለ ካብቲ ዶናልድ ትራምፕ ብዙሕ ግዜ ሰብ ትፅቢት ዝገብረሉ ነዚታት እዩ። Current education system is so upside down that school prayer is banned, but drag shows are absolutely allowed. እንታይ ይብላ ኣሎ ኣብዚኣ? ንኣብነት ናይ ሎሚ ቤት ትምህርታት ናይ ባይብል ወይ ከዓ ናይ ጸሎት ዝኾነ ፕሮግራም ጠጠው ኣቢሎም ንዑ ኮምፕሊትሊ ዓጽዮም፣ ድራግ ሾውስ፣ እዞም ክዳኖም ዝተቐልዑ ናይ ካልእ ጾታ ዝኽደኑ ኣወዳት ከም ኣዋልድ ዝተኸደኑ መጺኦም ኣብቲ ቤት ትምህርቲ ምስቶም ቆልዑ ክምህርዎምን ክሕግዝዎምን፣ እዚ ግን ፍቑድ እዩ ኢሉ። ስለዚ ካብ ብትኽክል ናብ ሰይጣናዊ መንገዲ ዝመርሕ መንገዲ ዘተባብዕ ኤጁኬሽናል ሲስተም ከም ዘሎ ኣብ ኣሜሪካ ይዛረብ ዘሎ። ኣብ ካልእ እውን ካብኡ ብዙሕ ዝፍለ ኣይኮነን። እዚ ኣብ ብፍላይ እዚ ናይ ግብረ ሰዶማውነት ናብቶም ቆልዑ ንምእታው ዘይገብርዎ የብሎምን። Do whatever you want. You can't teach the Bible, but you can teach children that men get pregnant and that kindergartners are allowed to pick their own gender. So ብዛዕባ ኣምላኽን ብዛዕባ ቅዱስ መጽሓፍን ክትምህር ኣይትኽእልን ኢኻ። እንተኾነ ንቆልዑ ብዛዕባ ጾታ ምቕያር፣ ጾታኦም ክቕይሩ ከም ዘለዎ፣ ከም ዝኽእሉን ኣወዳት ክጠንሱ ከም ዝኽእሉን ንኽምህርዎም ግን ድሕር ኣይብሉን እዮም። ስለዚ ክሳብ ክንደይ ነቲ ናይ ኣምላኽ፣ by the way፣ ለንቀነ ኣብዚ ከምፃ ኣይክእልን እየ፣ ፀገም ስለ ዘሎ እምበር፣ ሓንቲ ቪድዮ ኣብ ኣማዞን ድያ ኣብ ገለ ዋላ ኣብ ዲዝኒ ተሰሪሓ ኣላ። እንታይ ትብል? ሸይጣን ጥዑይ ከም ዝነበረ፣ ኣምላኽ ግን ዲክታተር ከም ዝነበረ። እቲ ፊልም ሲ ዲያብሎስ ወይ ከዓ ሰይጣን ሲ ካብ መንግስተ ሰማይ ወይ ካብቲ መላእኽቲ ዝተሰጎጎ ሲ ንዕቤት ናይ ኣምላኽ ስለ ዝፈታተነ ወይ ድማ ኣምላኽ ክኸውን ስለ ዝደለየ እንዲና ንብል። ብግምጣል ሰሪሖም ማሳቶም ድማ ሰይጣን እቲ ጥዑይ ሰብ፣ ጥዑይ መልኣኽ ከም ዝነበረ፣ ስለ ዝጸልኦ ኣምላኽ ዲክታተር ስለ ዝኾነ ይሰጒጎ። ስለዚ እዚ ከዓ ናይ ህፃናት ካርቱን ፊልም ኢና ንብለኩም ዘለና። ኩለ ጌና ካብ ኣምላኽ ከርሕቕዎም፣ ካብቲ ሞራልን ባህልታትን ንኸርሕቕዎም ኩሉ እዮም ዝገብሩ። ሓደ ካብቲ ነዚ ዝደፍእ ዘሎ ድማ እቲ ባይደን ዝበሃል፣ ዶናልድ ትራምፕ ድማ ብሰንኪ እዚኣ ጥራይ ብዙሕ ሰብ ይድግፎ ከም ዘሎ፣ ኣስላም ይድግፍዎ፣ ካልኦት ብፍላይ ሃይማኖት ዘሎ ናብ ኣምላኽ ዝኣምን ሰብ ንናይ ዶናልድ ትራምፕ ካምፔን ከም ዝድግፎ ክንፈልጥ ክንክእል ኣለና። ደሓን እዚ ግን ኣይኮነን ናይ ሎማ ዛረባ ርእስትና። ሎሚ ዝያዳ ኣብ ፖለቲካ ዘተኮረ ኢና ክንርኢ። መጀመርያ ንኤውሮጳውያን ዘፍርሆም ዘሎ ንቅዱስ መጽሓፍ ከየምጽእ ገለ መልታት ኣይኮነን። ኣብ ዩክሬን ዘሎ ኩነታት is the number one። ምክንያቱ ንራሻ ከም እንታይ እዮም ዘቕርብዋ ዘለዉ ኣብ ኤውሮጳ? ንምሉእ ኤውሮጳ፣ ፑቲን ንምሉእ ኤውሮጳ ክወሮ ከም ዝደሊ ዘሎ፣ ነቲ ዩክሬን፣ ነቲ ሕብረት ሶቪየት ከስፋሕፍሖ ከም ዝደሊ ዘሎ፣ እዚ ከዓ purely 100 ካብ 100 ፕሮፓጋንዳ ናቶም እዩ። ደሓን ንስማዕ እየ ከመይ ኢሎም ዝዛረብዎ። ብክልቲኡ ገጽ ከርእየኩም እየ። ሓደ ዓቢ ወተሃደራዊ መኮነን፣ በዓል ኣርባዕተ ስታር ናይ ኣሜሪካ ብዛዕባ እቲ ኩነታት ክዛረብ ይጽንሕ ኢሉ፣ እቲ ሓቂ ድማ ካብኡ ክንሰምዖ ኢና። is a huge issue for Ukraine. It has been ripping through artillery shells, and Ukrainian commanders say they are not being replaced as fast as they need. Every shot is precious. Ukrainian soldiers only have 2,000 bullets to fire at the moment. Russia ፕሊስ፣ ሕጂ ብዛዕባ እቲ ወታደራዊ ምዕባለታት ኣብ ዩክሬን ዘሎ ክንርኢ ኢና። ከም ወትሩ ግን ነዛ ቪድዮ ትርእይዋ እንተለኹም ጠቓሚ ኮይኑ ዝስምዓኩም እንተኾይኑ ላይክ ምግባር ኣገዳሲ እዩ ክብለኩም ኣይትጸበዩ። ነዛ ቪድዮ ክፍት ከተብልዋ ከለኹም ቁሩብ ርኢኹም ጽብቕቲ ኮይና እንተሰሚዓኩም ላይክ ግበሩ፣ ርእይቶኹም ሃቡ። እሱ ሓገዝ እዩ ነዚ ቻነል። On the other hand, has at least five times that much. The appeals from Kyiv are becoming increasingly urgent. Будуть нові оборонні I am grateful to all friends of Ukraine worldwide who understand that the battlefield cannot simply wait and that we cannot wait to save lives. To all those who are trying to expedite the necessary decisions, they are needed right now. But aid is slowing down. So ብሓፈሻ ዩክሬን ኣብ ዓቢ ሽግር ወዲቖም ኣለዉ። ቀሊል ሽግር ድማ ኣይኮነን። ዩክሬን ክወፅሉ ኣብ ዘይክእሉ ደረጃ በፂሖም ኣለዉ። እቲ ፀገም ክሳብ ኩሉ ክሳብ መወዳእታ ምሳኹም ኣለና ኣጆኹም ኢሎም ኣብ ሓዊ እትዮሞም። ሎሚ ኤውሮጳ ኣሜሪካ ይኣኽለና ሶሪ ንሕና ዓቕሚ የብልናን ክንሕግዘኩም ምኽንያቱ ክትስዕሩ ስለ ዘይትኽእሉ ብምባል ንሳቶም ስትራተጂ ናቶም ንራሻ ንምድኻም እንተኾይኑ እንተነይሩ ብፍላይ ኣሜሪካ ዕላማታታ ሙሉእ ብሙሉእ ስለ ዝሃረመት እዚ ውግእ እዚ ኤውሮጳ ተደልዮም ፋንድ ይግበሮ ተደልዮም ይግደፍዎ ዝዓይነቱ ሜንታሊቲ ሒዛ ትኸይድ ኣላ። እዚ ኸ እንታይ እዩ? ንጀርመን ሓንቲ ካብቶም ተስግኦም ዝነበረት ሃገር ናይ ኤውሮጳ ብቁጠባ ናታ ንድሕሪት ኣጸቢቖም መሊሶማ ጥራይ ዘይኮነስ ብቐሊሉ ክትዕረ ከም ዘይትኽእል ወይ ድማ ግዜ ክወስደላ ከም ዝኽእል፣ ንራሻ ተመሳሳሊ ብወተሃደራውን ቁጠባውን ድሕሪት ከም ትምለስ ገይሮማ። እቲ ካልእ ክፋል ናይ ኤውሮጳ ብቐደሙ ባዕሉ ዝለምስ ዝነበረ ስለ ዝኾነ ኣየገድሶምን እዩ። ናይ ዩክሬን ጉዳይ ድማ ኩሉ እቲ ናይ ቢልዮናት ዕዳ ሂቦማ፣ ኩሉ እቲ መሬታ እቲ ዝሕረስ ናይ ሕርሻ ልሙዕ መሬት ዝነበሮም ብምሉኡ ንዑ ኣትሒዞም እዮም ዝልቅሑ ነይሮም። ዝኩሉ 150 ቢልዮን ሂቦሞ ዘለዉ ካብ ዜሮ ዝመፀ ኣይኮነ። እቲ ገንዘብ ብኸመይ እዮም ክመልስዎ? ሓገዝ ኣይኮነን፣ ዕዳ እዩ። እዚ ዕዳ እዚ ድማ ነቲ ፍርያ መሬት ናቶም ነቲ ኩሉ ኣሰት ናቶም ሒዞም ኣለዉ። ልክዕ ከምቲ ቅድሚ ሕጂ ኣብ ግሪክ ዝገበርዎ ዝበልኩም። Down. Despite political resistance, the US granted another $250 million in military aid shortly before the new year. But it remains unclear whether further supplies or funds will follow. And the EU is also falling considerably short of its commitments. Often, only verbal promises are made. According to French President Emmanuel Macron, a Russian victory would mean the end of European security. That is why we will continue to help the Ukrainians. The reality is different. In March 2023, the EU promised Ukraine that it would supply 1 million artillery shells within a year. So far, only 300,000 have been delivered. So ብሓፈሻ እንታይ ኣጋጢሙ ኣሎ ኣብ ኤውሮጳ? ብኣፎምን ኤውሮጳን ኣሜሪካ፣ ብዓብዩ ኣሜሪካ፣ ሕጂ ድማ ኤውሮጳ ብኣፎም ብኩሉ ክንሕግዘኩም ኢና፣ whatever፣ ክንዲ ምንታይ፣ how long it takes፣ ክንዲ ምንታይ ግዜ ወሲዱ ምሳኹም ኣለና ይብልዎም ነይሮም። ሎሚ ግን እታ ዩክሬን ትበሃል ኣይትብላዕ ኣይትስተ፣ ጽንሕ ኢሎም ክዛረብዎ እዮም፣ ምናልባት ነዋሕ ቪድዮ ስለ ዝኾነት፣ ሰራዊታ ብምሉእ መይቱ ሓድሽ ሰራዊት ንክገብሩ ኣብ ዝሽገርሉ ዘለዉ ግዜ፣ ሶሪ፣ እዚ ንዓኹም ምሕጋዝ ውፅኢት የብሉን፣ ናትና ወተሃደራዊ ዓቕሚ ምብርታዕ ይሕሸና ብምባል ነቲ ዘድልዮም ነቲ ውግእ ንክቕፅልዎ ዋላ ድሌት ተለዎም ንክቕፅልዎ ኣፅዋር ከም ዘይብሎም ይገብርዎም ኣለዉ። Russia, on the other hand, has expanded its arsenal of weapons with help from Iran and North Korea. In addition, the Russian arms industry has massively ramped up its production, which is increasingly outperforming Ukraine militarily. Can Ukraine count on more help from the West? So, Milan, let's pick it up right there. If you were speaking to Ukraine's leadership and advising them, what would you tell them? Can they expect more West? So, ራሽያ ኣብቲ መጀመርያ ከምቲ ዘድሊ ምድላዋት ናይ ውግእ ስለ ዘይነበራ፣ መጀመርያ ዩክሬን ጽቡቕ ገይሮም ደፊኦሞም እዮም ነይሮም። ድሒሮም ግን ራሽያ እቲ ኢንዳስትሪያል ፕሮዳክሽን ናቶም ናይ ኣጽዋር ናይ ካልእን ልዕሊ ኩሉ ድማ ንሳቶም ካብ ቀደም እውን ናይ ኢንዳስትሪ ናይ ሚሊተሪ ኢንዳስትሪ ስለ ዘሎም ኣጽዋር ስለ ዝሸጡ ነቲ ካፓሲቲ ናቶም ነቲ ናይ ፋብሪካታት ናቶም ኣጸቢቖም ኣስፊሖም ኣብዚ እዋን እዚ ንውግእ ዝኣኽሎም እኹል ዝኾነ ኣጽዋር የፍርዩ ከም ዘለዉ ምናልባት ምዕራባውያን ኣብዚ ንኣብነት ዝጠቕስዎ ዘለዉ ናይ ራሽያ ፍርቂ ጉዲሎም እዮም ዝዛረቡ። ኩሉ ግዜ ፕሮፓጋንዳ ስለ ዘሎ ራሽያ ደኺማ ሞይታ ቁጠባ ለሚሳ ክብሉ ኣለዎም ነቲ ሞራል ናይ ህዝቦም ሓፍ ከብሉ። እቲ ሓቂ ግን ከምኡ ኣይኮነን። ናይ ኣሜሪካ ጀነራል ክገልጸልኩም እዩ እቲ ሓቂ። Western support? I think they already understand that there will be more support and financial support, in particular coming from Europe rather than the US. Germany and German Chancellor, interestingly, is stepping in to lead on this. He's talking a lot about next week's European Council, Special Council for agreeing financial facility for Ukraine to the tune of 50 billion euros for 4 years. Hungary's Viktor Orban is still blocking it. But you see Olaf Scholz actually making sure that there is agreement on this, so Ukraine can rely on it. Big question about Tauruses. Markus will explain this better, why this is important. But I think it will be bigger challenge to keep public support behind such moves as we go during the year. Yeah, Markus, do you want to pick that up? Why are the Tauruses so important for you? So እንታይ ይብል ጸኒሑ? እቲ ዘድሊ ዘሎ ሓገዝ ናይ ዩክሬን ብሓፈሻ ኩሉ ክቕርቡሎም ኤውሮጳውያን ኣይክእሉን እዮም። ኣብ ባይቶ ናቶም ኣይተሰማምዑን እቲ ገንዘብ። ስለዚ ክሕግዝዋ እታ እንኮ መብጽዓ ዝሃብዋ ኣብ ኤውሮጳዊ ሕብረት ክንእትወኩም ኢና ኢሎሞ። ንሱ ድማ ድሕሪ 10 ዓመት ዝግበር ስለ ዝኾነ ኣብ መንጎ ሓሳቦም ክቕይሩ ስለ ዝኽእሉ እዩ። እዚ ድማ ኣነ ዝብሎ ዘለኹ ዘይኮኑስ ናቶም ክኢላታት ዝብልዎ ዘለዉ እዩ። ንዩክሬን ገንዘብ ንምሕጋዝ ግን ኣይተሰማምዑን ኣለዉ። እቲ ክገብርዎ ክንበ ኢና ዝበሉ ኩሉ እውን ኣየተግብሮን እዮም ዘለዉ። እቲ ዝዓበየ ጸገም ድማ ጀርመን ንኣብነት ነቲ ውግእ ንምቕጻል ብዙሕ ውግእ ንብዙሕ ኣጽዋር ንብዙሕ ገንዘብ ነቲ ውግእ ሂቡ ኣሎ። ቁጠባ ናይ ጀርመን ከ ኣብ ሓደገኛ ኩነታት ዳርጋ ነዊሕ ኣዋርሕ ገይራ ኣላ ጀርመን። ካብ ስትራይክ ካብ ደሞንስትሬሽን ናብ ደሞንስትሬሽን፣ ትሬን ዝዝውሩ ሰላማዊ ሰልፊ ይገብሩ፣ ትራክተር ዝዝውሩ ሓረስቶት ሰላማዊ ሰልፊ ይገብሩ፣ ካልኦት። ምክንያቱ እቲ ቁጠባ ኣዝዩ ሕማቕ ስለ ዘሎ እቲ ህዝቢ መነባብሮ ስለ ዝኸበደ። ባይ ዘ ወይ ንሓቅነታ ኣብ ጀርመን ዘለኹም ፕሩፍ ግበሩለይ። ኣብዚ ሓደ ሰብ ካብ ጀርመን ስእሊ ሰዲዱለይ፣ ውዑይ ማይ ኣብ ገዛውቲ ይመፅእ የለን፣ ጠጠው ኢሉ ኣሎ። ስለዚ ኣብ ክሽነ ብጋዝ ኣፍሊሕና ኢና ንጥቀም ዘለና ኢሉኒ። ስለዚ ኣብ ጀርመን ስለ ዘይቅመጥ ኣነ ነዚኣ ነገር እዚኣ ፕሩፍ ግበሩለይ ከምዚኣ ኢሉ ፅሒፉለይ ስእሊ ሰዲዱለይ ነይሩ። ብሓቂ ዘሕዝን እዩ። ቁጠባ ናይ ጀርመን ኣብ ዶብ ስለ ዝቕመጥ ኣነ ኣስቤዛ ክገዝእ ከለኹ ይርእዮ ኣለኹ። ዳርጋ ዳብል ዝኾነ ንብረት ኣሎ ትርእዮ። ካብቲ ቀደም ዝነበረስ ብዕፅፊ ዝወሰኸ ንብረት ኣሎ። ስለዚ እቲ ነገራት ብጣዕሚ እዩ ዝንህር ዘሎ። እዚ ኩሉ ከዓ ንጀርመን ሃሲዋ ዘሎ ብጥዑይ መንገዲ ብሕሱር መንገዲ ትረኽቦ ዝነበረት ነዳዲ ነቲ ናይ ኢንዳስትሪያል ካፓሲቲ ናቶም ዓበይ ኣስተዋፅኦ ነይርዎ። ብኣፎም ክብልዎ ይደልዩን እዮም። እዚ ከምዚ ኢሉ ከሎ ምናልባት ክንምለሳ ኢና ሚሊታሪሊ ክንዱ ዝኣክል ደገፍ ክብዋ ከም ዘይክእሉ ኣብ ዝዝረበሉ ዘሎ ብወገን ኣሜሪካ ኸ እንታይ ክግበር ይኽእል? ብፍላይ እቲ ናይ ባይደን ኩነታት ከመይ ይመስል? እስከ ኣብዚኣ ስምዕዋ ሓንቲ ቪድዮ ምናልባት ክትምህረና ትኽእል እያ። እዚኣ እስከ ስምዕዋ። Describe America to me in one single word. What would that be if you could describe America in one single word? Well, for me, I guess home. Home. Fair enough. Fair enough. Well, just a few weeks ago, ንኣሜሪካ ብሓንቲ ቃል እስከ ግለጸለይ ኢልዎ ነዚ ኣባል ናይ ሰነት ሰነተር ናይ ኣሜሪካ እዩ። ንኣሜሪካ እስከ ዴሞክራት እዩ። ብሓንቲ ቃል እስከ ግለጻ ኢልዎ ሲ ኣሜሪካ ንዓይ ገዛ ሆም ዓደይ ማለት እዩ። ገዛይ ኢልዎ። ኣሜሪካ ገዛይ ወይ ከዓ ሆም። ስለዚ ብሓንቲ ቃል ገሊፅዋ ኣሎ። ሕጂ ባይደን ከ ብሓንቲ ቃል ከመይ ገይሩ ገሊፅዋ ራዩ ክሳዕ ክንደይ ነዚ ክመርፁ እዮም ዝፍትኑ ዘለዉ። This is how President Biden described America in one word. America is a nation that can be defined in a single word. I was in the, excuse me, the foothills of the Himalayas. Please describe America to me in one single word. So እዚኣ ሓንቲ ካብተን ናይ ባይደን ጉዱ ዘውፀት ክሊፕ እያ ነይራ። ንኣሜሪካ ብሓንቲ ቃል ክገልፃ ክብለ ኣብ መንጎ ፕሬዚደንት ናይ ቻይና ጠቒሱ ማለት እዩ። So እንታይ ማለት እዩ? ብጣዕሚ እዩ ዘገርም። ኦልሬዲ ኣብዚኣ ዘለዋሲ ነዛ ስልጣኑስ ክቕፅላ ይኽእል ዶ ኣይክእልን ኢሎም እናተዛረብዎ ተወሳኺ 4 ዓመት ንምርጫ ንክሳተፍ ዝቀራረበሉ ዘሎ እዩ። ስለምንታይ ይደልይዎ ኣለዉ? We know that ነቲ ኢስታብሊሽመንት ስለ ዘድልዮ፣ ነቲ ብድሕሪ መጋረጃ ነቲ ሃገር ዘመሓድር ስለ ዘድልዮ፣ ነቲ ናይ ዩክሬን ውግእ ክቕፅልዎ ስለ ዝደልይዎ እዩ። ስለምንታይ ከ ውግእ ክሳዕ ክንዱ ዝድለ? ንእሽተይ እስካብ እዚኣ ንስማዕ። ድሕሪኡ ናብቲ ፎሬን ፖሊሲ ልዕሊ ኩሉ ንበዓል ኤርትራ ሓደጋ ዘውድቕ ዘሎ ፖሊሲ ናይ ኣሜሪካ መን እዩ ከምኡ ዝገብሮ ክንርኢ ኢና። I think that the odds are higher that Russia will win the war in 2024 than that it will turn into a frozen conflict or a stalemate, which many in the West actually seem to want. And the reason for that is because the balance of power is not static. Even though the lines have been on the field, you have to look deeper than that. And the things that go into building combat power are continuing to degrade for the Ukrainian side, and they're continuing to build for the Russian side. And at some point, So እዚ ትሪእዎ ዘለኹም ሚሊተሪ ጀነራል ናይ ኣሜሪካ ወታደራዊ ጀነራል እዩ። ስለዚ እዚ ኩናት እዚ ኣብ 2024 ብናተይ ገምጋም ይብል ኣሎ፣ ጌጋ ክኸውን ይኽእል እዩ። ኣብ 2024 ብዓወት ናይ ራሻ ክውዳእ እዩ። ምክንያቱ ኣብ ውግእ ማዕረ እቲ ሓይልኻ ወታደራዊ ዓቕምኻ ኣፍራይነት ናይ ኣፅዋር ናትካ ኣገዳስነት ኣለዎ። ስለዚ ራሻ ድሒራ ጀሚራ ወታደራዊ ዓቕሚ ናታ ወይ ከዓ ናይ ምፍራይ ኣፅዋር ናታ እናለዓለ ይመፅእ ኣሎ። ዩክሬን ድማ በንፃሩ ሓገዝ ትስእን ኣላ ጥራይ ዘይኮነሲ ትትኩሶ ስኢና እውን ክትማረኽ ከም ትኽእል። ስለዚ ብሰፊሑ ዝዛረባ ነዋሕ ቪድዮ ስለ ዝኾነ ንእሽተይ ክንሰምዓ ኢና። These losses become so great that the cohesion of the Ukraine side can just buckle and break. Why would you advocate committing American funds perpetually into another forever war with no prospect for victory? I mean, that's Exactly እንታይ ይብል ኣሎ። ስለዚ ንክሳዕ ምስዓሩ ንዘይተርፎ ሓይሊ ሲ እንታይ ክንገብር ኢና ገንዘብና ናብኡ ነጥፍእ ዘለና፣ እዚ ህዝቢ ኣሜሪካ ክነቕሓሉ ዘለዎ ይብል ኣሎ። What we did in Afghanistan. We never had a strategy for victory, just more money every budget year. And then this guy ተመሳሳሊ ኣብ ኣፍጋኒስታን ን20 ዓመት 5 6 ትሪልዮን ገንዘብ ብዘይ ስትራተጂ ናይ ዓወት ኣጥፊና ተሳዒርና ወፂና። ስለዚ ዘይንስዕሮ ውግእ እንድሕር ኮይኑ ቀልጢፍና ክንሃድም ተኽኢልና እቲ ዝበለፀ እዩ ዝብል ዘሎ። Wants to repeat the same things. This is Daniel Davis, a former U.S. Army lieutenant colonel who earned a Bronze Star while serving in Iraq and a second Bronze Star during his tour of Afghanistan in 2012. But when Colonel Davis returned home, he felt compelled to tell the American public the truth of what was actually happening on the ground in Afghanistan. Daniel Davis, who served in the U.S. Army, he won a Bronze Star Medal for valor in Iraq and also a Bronze Star for service in Afghanistan. Daniel Davis, thank you so much for joining the show. Hey, thanks for having me. So ከም ትሪእዎ ዘለኹም ዓብዪ ወታደራዊ ጀነራል፣ ነቲ ኩናት ዝፈልጥ ጀነራል እዩ። ብዛዕባ ኩነታት ናይ ራሽያን ዩክሬን ውሑዳት ጀነራላት ኣለዉ ካብቲ ውትድርና ናይ ኣሜሪካ ዝወፁ ነቲ ሓቂ ዝዛረቡ ዘለዉ። ኣብ ኣፍጋኒስታን ንነዊሕ ዓመታት ተዛረብናሉ እዩ። ክንሰዓርን ክንወፅእ ምዃንና ፍሉጥ እዩ ነይሩ። ግዜ መጢጥና ክሳራ ኣጥፊና ኣብዚሕና ብዙሕ ሰብ ዘየድሊ መይቱ ምውፃእና ግን ኣይተረፈን። ሕጂ እውን ናይ ዩክሬን ዘይተርፍ ኢና በሉ እዮም ዝዛረቡ ዘለዉ። እሱ ጥራይ ግን ኣይኮነ፣ ሰለስተ ኣርባዕተ ወታደራውያን ዓቕሚ ዘለዎም ትምህርቲ ዘለዎም ናይ ኣሜሪካ ካብቲ ወታደራዊ ሚሊታሪ ኢንዳስትሪያል ኮምፕሌክስ መኽሰብ ዘይብሎም ነቲ ሓቂ ይነግሩ ኣለዉ። ዘይተርፍ ኩነታት ድማ እዚ እዩ። ነዚ ግን እቲ ሚድያ ክዓብጦ እዩ ዝፍትን። Here, Cyrus. I really appreciate it. Absolutely. Now, Danny, I know that you are close friends with Colonel Douglas Macgregor. He's been a guest on the show. A lot of fans really like him and his insights, and I'm so excited to connect with you because I know he's a close friend of yours. But what we really need more in this country is we need objective. Be happy to. I actually, just earlier today, I actually had on the show on my Daniel Davis Deep Dive show that we have. I talked about that exact same thing, and that we actually had this montage where there's all these, you know, retired generals or current generals all saying this a bunch of nonsense about what's going on in Ukraine in particular, in that particular case, about saying things are, you know, going good. We have to keep doing this because it'll succeed. And anyone who's been on the ground in combat, and especially in those kinds of environments, knows that what they're saying is nonsense. And it reminded me of back, and I actually mentioned this in there, that in 2013, after I got back from my second combat tour in So ብሓፈሻ ብዛዕባ እንታይ ይዛረብ ኣሎ? ኩሎም እዚኦም ጀነራላት ዝውግእ ክንዕወተሉ ኢና ገለ ዝብሉ ረብሓ ካብቶም ምስቶም ወታደራውያን ሓይልታት ናይ ኣሜሪካ ወይ ከዓ ካምፓኒታት ናይ ውትድርና ፅንሕ ኢሉ ኣብቲ ፖሊሲ ናቶም ክንሰምዖ ኢና፣ ምሳቶም ስለ ዝሰርሑ እዮም ከምኡ ዝብሉ። ምክንያቱ እቲ ውግእ እንተቐፂሉ ረብሓ ስለ ዘለዎም። ምክንያቱ ውግእ ክቕፅል ይስዓሩ ኣይስዓሩ ኣገዳሲ ኣይኮነን። ነቶም ካምፓኒታት እቲ ውግእ ምቕፃሉ እምበር ኣሜሪካ ድያ ትስዕር፣ ራሽያ ድያ ትስዕር፣ ዩክሬን ድያ ትስዕር ኣይግድሶምን እዩ። ኣፅዋሮም ኣብ መዓላ ይውዕል ኣሎ፣ ይግዛእ ኣሎ፣ ይትኮስ ኣሎ። እሳ እያ ተገድሶም። እዚ ዓይነት ሜንታሊቲ ክሳብ ዘሎ ድማ ንዓለምና ክሳዕ ክንደይ ሓደገኛ ምዃኑ እዝን ወዲ እዝን እዩ ድማ ነዚ ሓቂ ናይ ዶናልድ ትራምፕ ከም ዝወፅእ ዝገበረ። ድሓን እዚኣ እናሰማዕኩማ ፅንሑ። ዶናልድ ትራምፕ ኣብዚ ቀረባ ሓንቲ ኣዝያ ኣገዳሲት ሓቂ ተዛሪቡ ኣሎ። እዚኣ ድማ እቲ ፖሊሲ ናይ ኣሜሪካ በዚ ክትርድኦ ትኽእል። Be allies with Saudi Arabia, a lot of money, a lot of everything, a lot of energy. We didn't need their energy. That was a beauty. But we were allies with all these different countries. Everyone's left us. Brazil is up with China now. Saudi Arabia is with China. Many of the Middle Eastern countries, a lot of oil, a lot of money, they're with China. We've lost the whole of South America is with China. This all happened over the last 2.5 years. It's unbelievable. We have no So እንታይ ዝብል ዘሎ? ኣሜሪካ ዲፕሎማቲካሊ ክሳብ ክንደይ ከም ተነፀለት። ስዑዲ ዓረብ መሓዛና መሻርክትና እያ ነይራ፣ ገዲፋትና ናብ ቻይና ትኸይድ ኣላ። ግብፂ ምሳና መሓዛ እያ ነይራ፣ ናብ ቻይና ገፃ ትኸይድ ኣላ። ላቲን ኣሜሪካ፣ ብራዚል፣ ካልኦት ሃገራት ብምሉአን ናብ ቻይና ገፀን ይኸዳ ኣለዋ፣ ብጀካ ኣርጀንቲና ኣብዚ እዋን እዚ ማለት እዩ። ኣርጀንቲና እውን ብኣፉ ጠራዕራዕ ክብል ፀኒሑ ብዘይ ቻይና ክነብር ከም ዘይክእል ድሮ እቲ ህዝቢ ኩሉ ኣብ ፅርግያ ወፂኡ ኣሎ። ስለዚ ንቻይና ገዲፍካ ናብ ኣሜሪካ ዘይዋፅእ ፖሊሲ ምዃኑ ይርዳእ ኣሎ። ኣፍሪቃ ብምሉኣ ከይዳ ኣላ። እዚ ኩሉ ድማ ኣብዘን ዝሓለፋ 3 ዓመታት ድማ እቲ ቅልጣፈ፣ ትራምፕ ከለዉ እውን ኣይከዱን ነይሮም ማለት ኣይኮኑን፣ ግን እቲ ዝለዓለ ስፒድ ወይ ቅልጣፈ ብፍላይ እተን በዓል ስዑድያ፣ ኢማራት ንኣሜሪካ ገዲፈን ዝኸዳሉ ዘለዋ ኣብ ዘበነ ባይደንን ዴሞክራትስን እዮም። ስለዚ ኣሜሪካ መሓዛ ዘይብልና፣ ኣብዚኣ ስምዕዎ እንታይ ይብል ስምዑ። Unbelievable. We have no relation with all the money we waste on trying to bribe friendship. You know, we try and bribe our friendships. We're not with anybody. We don't have anybody. And Europe honestly takes advantage of us on trade and on NATO. They take total advantage. We used to be So እንታይ ኢሉ? ወላ ሓደ መሓዙ የት፣ እዚ ኩሉ ገንዘብ ከይድና ነጥፍእ፣ ዝኾነ መሓዛ ወይ ፓርትነርሲ የብልናን። ኩላቶም ዋላ እቲ ኤውሮጳ መሓዛና ንብሎ እውን ኩሉ ግዜ ምስ ተበለጹልና እዮም ይብል ኣሎ። ብገንዘብና ኣብ ንግዲ ይብለጹልና፣ ኣብ ውትድርና ይብልጹልና። ስለዚ ኣድቫንቴጅ ተበለጽቲ እዮም ኤውሮጳውያን እናበለ ይኸሶም ኣሎ። ዳትስ ዋይ ድማ ኤውሮጳውያን ድቃስ ዘይብሎም ካብ ትራምፕ ተመጽዩ። ትራምፕ ተመጽዩ ካብ ኔቶ እውን ክወጽእ ከም ዝኽእል እዮም ዝፈልጡ። ዓቢ ስግኣትን ዓቢ ፍርህን እዩ ዘለዎም፣ ድቃስ ለይቲ የብሎምን። ክገርመኩም ኣብዚኣ ዘርእየኩም ጸናሕኩ፣ ኣብ መወዳእታ ብዛዕባኡ ጥራይ እዮም ዛረቡ። ትራምፕ ከይመጸ ከሎ ኣብ ስሪኦም ክሸኑ ቀሪቦም ኣለዉ ኤውሮጳውያን። ዘገርም እዩ ድማ ነብስኻ ዘይትኽእል ምዃን ክሳዕ ክንደይ ሕሱም ምዃኑ ካብ ኤውሮጳውያን ክትመሃሮ ትኽእል። ብወታደራዊ ዓቕሚ ብቕዓት ዘይብልካ ምዃን ክሳዕ ክንደይ ሕሱም ምዃኑ ምስዚ ኩሉ ሃብቲ ኣለና ዝብሉ ኤውሮጳውያን ብፍጹም ብዘይ ኣሜሪካ ኣንጻር ራሻ፣ ብምሉኦም ኤውሮጳ ኣንጻር ራሻ ደው ምባል ኣይክእሉን እዮም። ናይ ብሓቂ ዘሕዝን። ማሲ ክንደይ ሃገራት እዮም እዚኣቶም ቁጠባኦም ዓብዪ ኣብ ኣሜሪካ ተጸጊዕካ ምኻድ ስለ ዝለመዱ፣ ስለ ዝተወለፉ፣ ወታደራዊ ዓቕሚ ስለ ዘይብሎም፣ ኣሜሪካ ኣነ ጸላእኩም ኣይበለቶምን፣ ግን ኣይሕግዘኩምን እየ እንተኢላቶም ኣኺልዎም እዩ። ኣንጻር ራሻ ጠጠው ኢሎም ክዋግኡ ከም ዘይክእሉ እዮም ዝፈልጡ። ከምዚ ዓይነት ወለዶ እዮም ኣፍርዮም፣ ከምዚ ዓይነት ወለዶ ድማ እዮም፣ ከምዚ ዓይነት ሃገራት ድማ እዮም ናብ ካልኦት ከስግሩ ዝፍትኑ ዘለዉ። ሕጂ ተገምጢሎም ወታደራዊ ዓቕሚ ክሃንጹ ይጓየዩ ኣለዉ፣ ግን ቀሊል ክኸውን ኣይኮነን። ምኽንያቱ ወታደራዊ ዓቕሚ ንኽትሃንጽ እውን ግዜ ስለ ዘድልየካ። ኣብዚኣ ሕጂ ንሪኣ ቪድዮ ፎሬን ፖሊሲ ናይ ኣሜሪካ እንታይ ምዃኑ፣ ናይ ወጻኢ ፖሊሲ ናይ ኣሜሪካ ንበዓል ኤርትራ እዚ ኩሉ እገዳን ሽግርን ልዕሊ 80 ዓመት ሽግር ዘእተወና ኣብዚኣ ክትሰምዕዎ ኢኹም። ነዛ ቪድዮ እዚኣ ጽን ኢልኩም ስምዕዋ። ላይክ ግበሩ ድማ። Let's listen. US foreign policy has been hacked by big money. In an article first published last December, the renowned American scholar Jeffrey Sachs argues that the US foreign policy is a scam built on corruption, and it is the urgent task of American people to overhaul a foreign policy that is so broken. ብዛዕባ ሓንቲ ኣርቲክል እያ ትዛረብ ዘላ። ናይ ኣሜሪካ ናይ ወጻኢ ፖሊሲ ብገንዘብ ዝተገዝአ፣ ገለ ሰባት ብድሕሪ መጋረጃ ብገንዘቦም ዝገዝእዎ ምዃኑ ኣብ ሓደ ዓቢ ኣርቲክል ወጺኡ ነይሩ። ነቲ ኣርቲክል መን እዩ ጽሒፍዎ? ስለምንታይ እዩ ተጻሒፉ? እንታይ እዩ እቲ ዓቢ? ሕጂ ስምዑ። and deceitful that it is burying the government in debt while pushing the world closer to nuclear Armageddon. The article followed on the heels of national defense bill signed into law by US President Joe Biden, which authorizes a record 886 billion US dollars in annual defense-related spending. US military spending already accounted for nearly 40% of the world's total in 2022. So how does the huge spending shape US foreign policy? Exactly how corrupted is it, and who are benefiting from the policies? I was joined from New York by Professor Jeffrey Sachs himself. He is president of the UN Sustainable Development Solutions Network and director of the Center for Sustainable Development at Columbia University. So ሕጂ እዚ ትሪእዎ ዘለኹም እዩ ፕሮፌሰር ጀፍ ንሱ ዝብሎ እዩ። ብሓፈሻ ናይ ኣሜሪካ ፖለቲካ ዝተገዝአ ብካልኦት ዝተታሕዘ ከም ምዃኑ መጠን ክሳብ ክንደይ ገንዘብ ናብቲ ሚኒስትሪ ምክልኻል ከም ዘውፅኡ፣ ናብ ዲፈንስ ናብ ኣፅዋር ክንደይ ገንዘብ ከም ዝወፅእ ከምቲ ንሕና ንሰምዖ 800 ቢልዮን ጥራይ ኣይኮነን። ሕጂ ስምዕዎ። It's a very very ዘገርም ኩነታት እዩ። Why is the United States entering every one of these wars, trying to overthrow all of these? Another. Throw all of these governments and failing every time. Of course, I think the aim is wrong, but the failure is what is so incredible. The United States states a goal, say that it's going to transform Afghanistan. 20 years later, trillions of dollars later, complete failure of the US objective. Similarly, in Syria, the United States tried to overthrow Bashar al-Assad. It created massive war, massive chaos, complete failure. It tried to change the government in Libya. So እንታይ ይብል ኣሎ? ናይ ኣሜሪካ ፖሊሲ ብመሰረቱ ኣብ ጌጋ መሰረት ዝተበገሰ ስዕረት ድሕሪ ስዕረት፣ ውድቀት ድሕሪ ውድቀት ዘጋጥሞ ዘሎ ፖሊሲ ይብል ኣሎ። ከም ኣብነት ዝጠቕሶ ዘሎ ኣብ ኣፍጋኒስታን ን20 ዓመት ንጣሊባን ቀይርና ዲሞክራሲ ከነምፅእ ኢና፣ እታ ሃገር ክንሃንፃ ኢና ኢሎም ፈኪሮም እዮም ተበጊሶም። 20 ዓመትን መዓት ትሪልዮናት ገንዘብን መዓት ህይወትን የህሊቖም ብነፋሪት ሃዲሞም ወፂኦም ማለት እዩ። ኣፅዋራቶም ኣብኡ ገዲፎም ከማን ኣፅዋሮም ከማን ሒዞም ኣይወፁን። ኣብ ሱርያ ንበሻር ኣልኣሳድ ኣሊና ዲሞክራሲ ከነስፍን ኢና። ሱርያ ከመይ ዝበለ ምዕቡል ሃገር እዩ ነይሩ። ንክልተ ሰለስተ ዓመት ከም ሕሱም ብዓሌታትን ብገለመለ መቓቒሎም ነታ ሃገር ከም ሕሱም የዕንዮማ ክስዕርዎ ኣይከኣሉን። ስለምንታይ? ራሻ ስለ ዝሓገዝዎ፣ ኢራን ስለ ዝሓገዝዎ ክሰዓር ኣይከኣለን። ዋላ ነታ ሃገር ብዙሕ ዕንወት እንተፈጸሙላ ከውድቕዎ ግን ኣይከኣሉን ንባሻር ኣልኣሳድ። ኣብ ሊብያ ንገዳፊ ቀቲሎም ነታ ሃገር ኣይትብላዕ ኣይትስተ ገይሮማ፣ ኣብ ካልእ ድማ ይቕጽል እናበለ እቲ ፖሊሲ ናቶም ይገልጽ። It created civil war. It pushed NATO into Ukraine. It's created an open bloodshed. So I asked the question, what's going on? Why aren't these authors of this terrible policy long gone? The answer is, this is big money. ኣብ ዩክሬን ውግእ ንኸይግበር ንነዊሕ እዋን ዘለመነ ሰብ እዩ ነይሩ። እዚ ዩክሬን ጌጋ፣ ኩሉ እዚ ንገብሮ ዘለና ንራሽያ በዓልና ኢና ንውግእ ንዕድሞ ዘለና። እዚ ውግእ እዚ ኣየድልን፣ ዩክሬን ኣየድልየኩምን ኢሎሞም፣ ግን ኣይሰምዕዎን። ሎሚ ድማ ዋጋ ከፍሉ ኣለዉ። This is big business. You mentioned the defense budget of nearly $900 billion, but there's a lot more defense, or I would say military spending, in addition to that. We have $300 billion on top of that in veteran spending. We have another 100 billion roughly in the so-called intelligence agencies. You add it all up, it's nearly $1.5 trillion. እቲ ውግእ ገንዘብ ስለ ዝኾነ እዩ። ኣብ ብዙሕ ገንዘብ ኢና ከዓ ንዛረብ ዘለና ኢሉ። ከባቢ 800 ቢልዮን ዶላር ከባቢ፣ እዚ ንክስታይ ጥራይ ንዓመታዊ ባጀት ናይ ሚሊታሪ ናይ ኣሜሪካ እዩ። ድሕሪያ ዘለዋ 20 ሃገራት ተደሚረን ክንዲ ናይ ኣሜሪካ ወታደራዊ ባጀት የብሎም። ሓደ እዚ ጥራይ ግን ኣይኮነን ኢሉ። ሓደ 300 ቢልዮን ዝኸውን ነቶም ወታደራውያን ኣብ ዝተፈላለየ ውግኣት እዮም ዝሰንከሉን ዝተሃረሙን መሐከምን መናበርን ገንዘብ ኣሎ ኢሉ። ሓደ 300 ከምኡ ድማ ነቲ ስለያዊ ኣሜሪካ ንሲኣይኤ፣ ንኤፍቢኣይ፣ ንኤንኤስኤ ዝበሃል ድማ ዘይጥቀስ መዓት ገንዘብ ኣሎ ኢሉ። ጠቕላላ እንተደሚርካዮ 1.5 ትሪልዮን ካብ ናይ መብዛሕተን ሃገራት ቁጠባ ንላዕሊ ኣብ ውትድርናን ኣብ ምክልኻልን ከም ተጥፍእ ኣሜሪካ። ስለምንታይ ድማ እዩ? ስምዕዎ ሕጂ። Big money, powerful interests, big companies like Raytheon, General Dynamics, Northrop Grumman. These are the military industrial complex companies, and a Congress which lives off of these companies for their future jobs after they're in Congress, because they go into these companies or they go into lobbying firms paid for by the companies, or their political campaigns are paid for by the companies. So we have a business operation which is a disaster. It's extraordinarily expensive. It creates havoc. ስለምንታይ ክንድዚ ገንዘብ ይጠፍእ ስቕ ኢሉ ይርእዮ እንተኢልና ድማ እቲ ኮንግረስ ዝበሃል እቲ ባይቶ ናይ ኣሜሪካ ምሉእ ብምሉእ ወይ ከዓ ናይ ምሉእ ብምሉእ ኣይንብልና ዓቢ ክፋል ናቱ በዚኦም ካምፓኒታት እዚኣቶም እዩ ዝኽፈል። ንካምፔይን ናቶም ንምርጫ ክኣትዉ ከለዉ ኮለ ጌና ኣብቲ ምርጫኦም ብዙሕ ገንዘብ ኮንትሪቢዩት ዝገብሩ ሰም እዮም። ካብቲ ኮንግረስ ምስ ወፁ ድማ ከም ሎቢይስትስ፣ ከም ቦርድ መምበርስ፣ ከም ገለ ኮይኖም ኣብዘን ካምፓኒታት እዮም ዝሰርሑ። ስለዚ ኣብ ውሽጢ ከለዉ ጌና ኣብቲ ኮንግረስ ከለውን ንክምረፁ ከለውን ብናይዚኦም ገንዘብ ንረብሓ ናይዚኦም እዮም ዝሰርሑ ኢሉ። ሚድያ ንሳቶም እዩ፣ ንሳቶም እዮም ናብ ሚድያ ዕድል ዝቡኻ ንክትመፅእ ንክትምረፅ ዕድል ዝቡኻ። ካብቲ ስልጣን ምስ ተኣለኻ እውን ፅባሕ ንጎ ምስኣቶም ሎቢስት ኮይንካ ዲኻ፣ ኣማኻሪ ኮይንካ ዲኻ፣ ኣድቫይዘር ኮይንካ ዲኻ፣ ዋላ ቦርድ ሜምበር ኮይንካ ዲኻ፣ ብዝተፈላለየ መገዲ ኣብዘን ካምፓኒታት። ስለዚ እቲ ውግእ ንክስፋፍሕ ብዙሕ ረብሓ ኣብቲ መንግስቲ ናይ ኣሜሪካ ዘለዉ ሰባት ኣብቲ መንግስቲ ዝሰርሑ ዓቢ ረብሓ ስለ ዘለዎም ክቕፅል እዮም ዝደልይዎ እዚ። Around the world. It does not promote any real interests of the American people, but it's driven by money, by campaign contributions, and by lobbying. Yeah, well, these are pretty grave statements you are making. Can you give some concrete examples as to why or how these Washington insiders or their staff or their family are actually benefiting from the policies that they're helping to churn out? So እዚ ትብሎ ዘለኻ ዓበይቲ ዘረባን ዓቢ ክስታትን እዩ ኢላቶ። ገለ ኣብነት ክትበና ትኽእል ዶ ኢላ ትሓቶ ኣላ። If you look at a member of the U.S. Congress in the Arms Services Committees of the House or the Senate, they are receiving campaign contributions by the very companies that they're supposed to be overseeing, or they end up as senior managers of those companies when they leave the Congress, or their family members, or they become, or their staff become members of the lobbying firms of these companies. I remember a discussion I had with a congressman saying we should stop pushing NATO enlargement to Ukraine. It's only creating war. And he said, well, but it's okay to sell the weapons to them, isn't it? And I realized that his job is to sell weapons. He's on the Armed Services Committee, and so he's pushing weapon sales. It's big business. And we need to get out of the business and back to peace and cooperation in our foreign policy. So, wow, እዚ ብጣዕሚ ከቢድ ዘረባ እዩ፣ ግን ሓቂ እዩ ድማ። እንታይ ይብላ ኣሎ? ብፍላይ ነቲ ኣፅዋር ዝቆፃፀር ክፋል ናይቲ ኮንግረስ ተሪናዮ፣ ንምርጫ ክመፁ ከለዉ እሱ እዩ ዝመርፆም። ስሶም ይኹኑ ስድራ ቤቶም ይኹኑ ገለ ክፋል ናቶም ምስቲ ናይ ሚሊታሪ ካምፓኒታት ርክብ ኣለዎ፣ ነቲ ምስ ኣፅዋር ዘፍርያ። ሓደ ኣካል ናይቲ ኮንግረስ ረኺበዮሲ ናብ ዩክሬን ምስፍሕፋሕ ክንገድፎ ኣለና፣ እዚ ውግእ ከምፅእ ምዃኑ ካብ ነዊሕ እዩ ከምኡ ዝብል ነይሩ። ብፍላይ ናይ ራሻ ኩነታት ካብ 90ታት ኣቢሉ እዩ ዝፈልጦ እሱ። ኣብቲ ሽምግልና ናይ ሕብረት ሶቪየት ወዲቓ ራሻ ክትቀውም ከላ ኣሜሪካ ዝበለቶ ፅቡቕ ገይሩ ዝገልፆ ሰብ እንተሎ እዚ እዩ። ኣሜሪካ ቃላ ከም ዝሃበታ ንራሻ ንኸይተስፋሕፍሕ፣ ንምብራቕ ገፁ እቲ ኔቶ ንኸየስፋሕፍሕ ኣሜሪካ ቃል ሂባቶም ነይራ። ድሒሩ ግን ቃልና ዓፂፍና ኩሉ እቲ መብፃዕታት ጠሊምና ንራሻ ኣብዚ እቲናዮም ዘለና በዓልና ኢና እናበለ ዝገልፅ እዩ። ስለዚ እንታይ ዝብል ዘሎ? ከምኡ ኢለ ንሓደ ኣባል ናይ ባይቶ፣ ኣባል ናይ ኮንግረስ ናይ ኣሜሪካ እዚ ዝግበር ዘሎ ውግእ ከምፅእ እዩ ግደፍ እንተበልክዎ እንታይ ፀገም ኣለዎ እሞ ውግእ ምስ ጀመረ ነቲ ኣፅዋር ንሕና እንዲና ክንሸጦ ብምባል ተዛሪቡ ይብል ኣሎ። ምናልባት እዚ ዝብሎ ዘሎ ከም ሓውሲ ዘረባ ክሲ ከይመስለኩም ልክዕ ከማ ክብል ከሎ እታ ቪድዮ ኣምፂኤልኩም ዘረባ ብኤቪደንስ ክስነ ስለ ዝደልዮ። Let's talk about where the money is really going. A significant portion of it's being spent in the United States in 38 different states, replacing the weapons that we sent to Ukraine with more modern weapons. So we're rebuilding our industrial base. That's what President Biden's seeking to do. It's correct. No Americans are getting እዚ ኣባል ናይ ባይቶ ናይ ኣሜሪካ እዩ። ሚች ሜኮነል ድዩ ገለ ዝበሃል። እንታይ ዝብል ዘሎ? እዚ ንዩክሬን ንሕግዝ ኣለና ንብሎ ዘለና ገንዘብ ኩሉ እቲ ገንዘብ ኣብ ዓድና ኢና ንጥቀመሉ ዘለና ይብል ኣሎ። ኤውሮጳውያን ነዚ ክሰምዑ ከለዉ ርእሶም ሲ ክሳዕ ክንደይ፣ I don't know፣ ግን ደሓን እቲ ፖለቲካ ብድሕሪት ተገዝኡ ስለ ዝኾኑ ንሳቶም እውን ኣይፈልጥዎን ኣይብልን እየ፣ ግን ውራይ ኢልካ ረብሓኻ ስለ ተቐድም እዩ። እንታይ ዝብል ዘሎ? ንዩክሬን ኣብ መኻዚኖ ዝበላሾ ዝነበረ ወይ ዘይንጥቀመሉ ዝነበርና ኣፅዋር ኢና ንህቦም ዘለና፣ በቲ ገንዘብ ነለቅሖም ዘለና ናይ 150 ቢልዮን ሂቡ ኣለቂሕናዮም ኣለና ዝብልዎ ዘለዉ ድማ ነቲ ገንዘብ እቲ ብምሉኡ ኣብ ናትና ካምፓኒታት ሓድሽ ኣፅዋር ንገዝኣሉ ኣለና። ንዓታቶም ኣብኡ ንነዊሕ ዘይተጠቀምናሉ ንህቦም ኣለና፣ ብዋጋ ተሚንና ማለት እዩ። ንዓና ድማ ሓደሽቲ ኣፅዋር ኣብ ውሽጢ ሃገርና እቲ ፋብሪካታት ናይ ኣፅዋርና ነዕብዮ ኣለና፣ ኣብ ውሽጢ ዓድና ድማ ሓድሽ ኣፅዋር ነቐምጥ ኣለና ይብል ኣሎ። ልክዕ ከምኡ ድማ ሚኒስትሪ ጉዳያት ወፃኢ ናይ ኣሜሪካ ኣንቶኒ ብሊንከን ነዛ ንሱ ዝበላ ኢልዋ ነይሩ። ኣሜሪካውያን ደጉርዕ ምኽንያት የብልናን፣ 150 ቢልዮን ሓጊዝና እንተበልና ናብ ዓድና ኢና ንጥቀመሉ ዘለና። እቲ ሕቶ ዘይርድኦም ዘሎ ግን እተን ካምፓኒታት መን እዩ ዝውንነን? ውሑዳት ሰባት። እቲ ረብሓ ንውሑዳት ሰባት እዩ። ህዝቢ ኣሜሪካ ዝኾነ ይኹን ረብሓ ከም ዘይብሉ ካብ ጄፍ ሳክስ ስምዕዎ ሕጂ። What's happened since 2000 is the United States has spent around $5 trillion on the wars since the start of this new century. $5 trillion. We have an extra 2 trillion that will be the veterans' payments because of the disabilities that have come from these wars to American soldiers. So $7 trillion. This is a lot of money, even for the U.S. economy. Yeah. Well, indeed, you wrote in your article that hundreds of billions of dollars are money down the drain, squandered in useless wars, overseas military bases, and a wholly unnecessary arms buildup that brings the world closer to World War III. Well, some people would say it is a lot of money, but it is necessary to keep Americans safe, to, you know, service all the military that are keeping the Americans safe. ብጣዕሚ ፅቡቅ ሕቶ እያ ትሓቶ ዘላ። ምናልባት ብዙሕ ገንዘብ ከም ዝወፅእ ዘሎ ትኸስስ ኢኻ፣ ግን ምናልባት ንኣሜሪካ ንዓለም ውሕስነት ንክህብ ከይከውን ኣይትብልን ዲኻ? ከምኡ ኢልካ ኣይትሓስብን ዲኻ? እቲ ገንዘብሲ ንውሕስነት ናይ ኣሜሪካን ርግኣት ናይ ዓለምን እዩ ክትብል ኣይትኽእልን ዲኻ ኢልካ ክሕሰብ ኣይክእልን ድዩ ኢላ ትዛረበላ መልሲ ዝህባ ስምዑ ሕጂ። To provide for the military bases and to build more weapons, it is necessary, they would say. How would you say that these are money wasted? We're getting no security out of any of this. The United States is no safer. First, the United States is at no risk of invasion. No country in the world could invade the United States. We are at no risk. What is at risk is that the United States alone in the entire world has hundreds of overseas military bases. The United States has 800 overseas military bases. ንኣሜሪካ ዝኾነ ስግኣት የብልናን ኢሉ። ዝኾነት ሃገር ንኣሜሪካ መፅያ ክትወርር ትደሊ የላን ክሳብ ሕጂ ኢሉ። ስግኣት ናትና ንብሎ ዘለና በዓልና ኣብ ሃገራቶም ከድና ልዕሊ 800 ዝኸውን ወተሃደራዊ ቤዝስ፣ ቤዝ ናይ ኣሜሪካ ወተሃደራዊ ቤዝ ኣብ ካልኦት ሃገራት ስለ ዘለና በዓልና ንፈጥሮ ዘለና ስግኣት ደኣ እዩ እምበር ኣሜሪካ ስግኣት የብላን። In 80 countries. Now, those are being shelled right now because of the war in Gaza. So the United States soldiers are being attacked in Syria. But why is there a U.S. base in Syria? Because the United States tried to overthrow the Syrian government. The soldiers are being attacked in Iraq. Why is there a military base in Iraq? Because the United States invaded Iraq on false pretenses in March 2003. So this is endangering the United States to have this unique global network of overseas military bases. I don't think they should exist at all. It puts the Americans at risk. It costs hundreds of billions of dollars a year. It does not bring peace. It does not bring quiet. Every place in the world right now where the U.S. is pushing this aggressive foreign policy is destabilized Now the United States is trying to build new alliances in East Asia. This is, again, doomed to fail, in my view, but it is doomed to destabilize the world if the U.S. persists in this way. U.S. Secretary of Defense So ከምዚ ትርእይዎ ዘለኹም ኣብ ዝተፈላለየ ሃገራት ዝተፈላለየ ዓይነት ምኽንያታት ብምግባር ቤዝ ኣለዋ። ንኣብነት ኣብ ራሻ በዚ ብሰንኪ እዚ ኣብ ቃዛ ዝግበር ዘሎ ኣሜሪካ ጠጠው ከተብሎ ትኽእል ዝነበረት ግን ዘይትገብሮ ዘላ ዝግበር ዘሎ ኩነታት ወተሃደራት ናይ ኣሜሪካ ኣብ ሱርያ ዘለዉ መጥቃዕቲ ይወርዶም ኣሎ፣ ኣብ ኢራቅ ዘለዉ መጥቃዕቲ ይወርዶም ኣሎ። እንታይ ክገብሩ ኣብ ኢራቅ ኣለዉ? እንታይ ክገብሩ ኣብ ሲርያ ኣለዉ? ኣብ ሲርያ ዘለዉ ንባሻር ኣልኣሳድ ንክኣልዩ ኢሎም ዝኣተዉ እዮም ኢሉ። ኣብ ኢራቅ ዘለዉ ብዘይ ምኽንያት ብሓሶት ከምዚ ጌርና ዶ ከሚካላዊ ኣፅዋር ኣለዋ ዶ ኢሎም ዝኣተዉ ቅድሚ 20 ዓመት ክሳብ ሕጂ ካብኡ ክወፁ ዘይደለዩ እንታይ ክገብሩ ኣብ ዘይ ዓዶም ኮይኖም ኮፍ ኢሎም ነቶም ወተሃደራት ናይ ኣሜሪካዊ ህይወት ሓደጋ የብፅሑሉ ኣለዉ። ኣብ ጅቡቲ እንታይ ይገብሩ ኮፍ ኢሎም ኣለዉ። ስለዚ እንታይ እዩ ዝብል ዘሎ? ዝኾነ ወተሃደራዊ ቤዝ ክህልዋ ይግባኣን ኣሜሪካ እዩ ዝብል እሱ። ሰላም ብኸመይ ኣይመፅእን እዩ። ሰላም ክህልወካ ኣብ ዞባኻ ኮፍ ክትብል ክትክእል ኣለካ። ዓለም ምሉእ ድማ ነፍሲ ወከፍ ነናታ ረብሓ ኣለዋ። እዚ ኣሜሪካ ትኸዶ ዘላ ልዕሊ ዓቕምኻ ወተሃደራዊ ፕሬዘንስ ምግባር ግን ንኣሜሪካ እውን ሓደ መዓልቲ ንጥፍኣታ ከብፅሕ ዝኽእል ኩነታት እዩ እናበለ ይዛረብ ዘሎ። I think ካብዚ ስለ ዝተበገሰ እዩ፣ ካብ ዜሮ ተበጊሱ ኣይኮነን ዶናልድ ትራምፕ ነዚ ክብል ዝኸኣለ። War III has never been closer than it is right now. We need to clean house of all of the warmongers and America last globalists in the deep state, the Pentagon, the State Department. እንታይ ይብል ኣሎ? ሳልሳይ ኩናት ዓለም ካብ ሎሚ ንላዕሊ ቀሪባ ኣይፈልጥን ይብል ኣሎ። ስለዚ ገዛና ከነፅሪ ኣለና፣ ንካልኦት ክነዓፁ ኣለና ይብል የለን። ገዛና ከነፅሪ ኣለና። ገዛና ከዓ እዚኦም ብውግእ ዝረብሑ ግሎባሊስትስ ኣብ ሙሉእ ዓለም እናዘሩ ንዓለም ባዕሎም ፖሊሲ ዝገብሩ ናይ ቀርኒ ኣፍሪካ፣ ናይ ምዕራብ ኣፍሪካ፣ ናይ ቻይና፣ ናይ ሚድል ኢስት፣ ናይ ኤሮጳ እናበሉ ፖሊሲ ዘውፅኡ ግሎባሊስትስ እዮም ዝብሎም። እዚኣቶም ክጠፍኡ ኣለዎም። እዚኣቶም ካብ ውግን ካብ ዕግርግርን ረብሓ ስለ ዝኾኑ እዚኣቶም ክጠፍኡ ኣለዎም። That's why ድማ ንዶናልድ ትራምፕ ኣብ ስልጣን ንኸይመፅእ ዓብዪ መሰናኽል ዝኾኑ ዘለዉ። ቢካዝ ዶናልድ ትራምፕ ከምታ ዝብላ ዘሎ ስለ ዝገብር እዩ። መዓስ ብኣፉ ቀዳማይ ኣብ 2016 ከምኡ ክብል ከለና ናይ ሓሲ እዩ ኣብ ስልጣን ምስ ደየበ ክርስዖ ይብሉ ነይሩ ዓለም። ምስ ደየበ ግን ሪኦሞ። እቲ ኢሉ ንኣሜሪካ ካብቲ ናይ ክላይሜት ሳሚት ናይ ፓሪስ ከውፅኣ ኢልዎ። ካብቲ TPP ዝበሃል ዝነበረ ምስ ካናዳ ምስ ገለን ርክብ ዝነበሮ ከውፅኣ ኢሉ። ምስ ቻይና ትምዝምዙና ኣለኹም፣ እዚ ንግዲ እዚ ኣይከውን እዩ ኢሉ። ስለዚ ስጉምቲ ከም ዝወስድ ይፈልጥዎ እዮም። ናይ ኣፍሪቃ ወይ ረድኤት ገለመለ ኣይግድሰንን ኢሉ። Which is good። መብዛሕትኦም ሃገራት ግን ተቐቢሎሞ። ኣሜሪካ ካብቲ ትገብሮ ሓገዝ ኢዳ ክትኣልየልካ እዩ ዝደሊ ዝበዝሕ ህዝቢ ዓለም። ዶናልድ ትራምፕ ድማ ንሳ ክገብራ ዝኽእል መራሒ ስለ ዝኾነ እዩ። And the national security industrial complex. One of the reasons I was the only president in generations who didn't start a war is that I was the only president who rejected the catastrophic advice of many of Washington's generals, bureaucrats, and the so-called diplomats who only know how to get us into conflict, but they don't know how to ኣብ 4 ዓመት ኣብ መርሕነት ኣብ ዝነበረሉ ዶናልድ ትራምፕ ዝኾነ ውግእ ዘየምፀ ፕሬዚደንት እዩ ነይሩ። እዚ ድማ ኢልዎም ክንምንታይ ንዶናልድ ትራምፕ ብዝተፈላለየ ክትገልፅዎ ትኽእሉ ምኽሪ ዝህቡኒ ሰባት ስለ ዘይነበሩ ይኮነን ኢሉ። ኣብ ዋሽንግተን ዘለዉ ጀነራላት ኩሎም ውግእ ጥራይ እዮም ዝደልዩ ኢሉ። ንዓታቶም ስለ ዘይሰምዕ ኣብ ዘየድሊ ሽግርን ዓዘቕትን ክእትዉና እምበር ናብ ሰላም ክመርሑና ስለ ዘይክእሉ ኣይሰምዖም እየ ነይረ። ብዙሕ ግዜ ድማ ኣብ ሚድያ ይኸስዎ ነይሮም። ከምዚ ኮይኑ ከሎ ከምዚ ከጋጥም ከሎ ኣይብልኒ። ውግእ ክጅምር ኣይደልን ነይሩ። ምስ ፑቲን ዓርኪ እዩ። ፑቲን ብድሕሪ መጋረጃ ሒዝዎ ኣሎ ገለ ይብሉ ነይሮም። ፑቲን ግን የኽብሮ ነይሩ እዩ። ምክንያቱ ዶናልድ ትራምፕ ውግእ ከም ዘይደሊ እምበኣር ሕጂ ከምዚ ዶናልድ ትራምፕ ክብሎ ዝፀንሐ ክመፅእ ድዩ ኣይመፅእን ካልእ ኣርእስቲ ብዙሕ ነገር እዩ ዝበሃል ዘሎ። ግን እስከ ናብ ናትና ንመለስ። I think ነዚ ኩነታት ናይ ጂኦፖለቲካ ብፍላይ ናይ ኤውሮጳ፣ ናይ ኔቶ፣ ናይ ራሽያ፣ ናይ ቻይና፣ ናይ ፓወር ዳይናሚክስ፣ ናይ ዓብላልነት ዘሎ ኩነታት ፅቡቅ ገይሩ ዝገልፆ እንተሎ ፕሬዚደንት ኢሳያስ እዩ። Listen. ሕጂ 30 ዓመታት ፈቲኖም ዝፈሸለቶም ናይ እንቆ ቆፅራዊ ስርዓት ንዓ ከመይ ገይሮም መልክዓ ትሕዝዋ? ብግብሪ እንተሪኢኻዮ እዩ ዝበሃል የለን። ሕጂ መመኽነይታ ናይ ዩክሬን ገይሮም ክሃንፅዎ ደልዩ ዘለዉ ከም ብሓድሽ ኔቶ ዝበሃል ፋሕፋሕ ኢሉ የለን። ዓቕሚ ዝበሃል እውን የብሉን። ንዕኡ ከም ብሓድሽ ከተበራብሮ ክትክእል ኣለካ። ኣብቲ ፈለማ ናይ ዝሓለ 30 ዓመታት ሽዑ ብዝረኣዮም ዝነበረ ንዓታቶም ምስ ናይ ዝሑል ኩናት ተመክሮ ኣዛሚድካ እቲ ሕብረት ሶቪየት ዝነበረ ሩስያ ስለ ዝኾነ ንሩስያ ኮንቴይን እንድሕር ጌርካ ዕብለላኻ ከተረጋግፅ ትኽእል ኢኻ ኣብ ዓለም። ስለዚ ኮንቴይንመንት ቀዳምነት ሩስያ እቲ ዝዓበየ ስግኣት ዝረኣዮም ዝነበረ ሽዑ ንሩስያ ከመይ ጌርካ ኮንቴይን ትገብራ? ኣብ ክራይሚያ ምፃ፣ ኣብ ኡክራይንያ ምፃ፣ ኣብ ካልኦት ኣብቲ ከባቢ ዘለዋ ንዓተን እናደገፍካ እናደገፍካ ከመይ ጌርካ ትቕርቅራ ንሶቭየት ከም ዘይትወዳደር። ምኽንያቱ ሰረት ናይ ቴክኖሎጂ፣ ቴክኖሎጂ ቤዝ ናይ ሩስያ፣ ካልእ ዝተፈላለየ ወተሃደራዊ ዝበሃሉ ግምታት ኢኻ ተወዳዳሪት ክትከውን ትኽእል እያ ነራ። ሽዑ ዝነበረ ናታቶም ስሕታን ቅማረ እየ ዝብላ ኣነ። ቻይና ፓወር ሃውስ እያ፣ ክንጥቀመላ ንኽእል ኢና። ሕሱር ጸዓት ኣሎ፣ ሕሱር ጉልበት ኣሎ፣ መበገሲ ዝኸውን ሓደ ሓደ ኢንዱስትሪታት ኣሎ። ስለዚ ንቻይና ክንጥቀመላ ምእንቲ ብምሉኡ ናይ ኤውሮጳ ናይ ኣሜሪካ ዝበሃል ምህዞታት ቴክኖሎጂ ሓድሽ እንተኣትውሎ ናብኡ ተስግሮ፣ በቲ ዘሎ ሕሱር ሌበር፣ ሕሱር ጸዓት፣ ትሑት ደረጃ ናይ ሃልኪ ክትግብት ትኽእል ኢኻ። ቢልዮናት ዘይኮነስ ትሪልዮናት እውን ክትገብር ትኽእል ኢኻ። ሕጂ ንቻይና ንጥቀመላ ነቲ ዕብለላ ክረጋገጸሎም ምእንቲ። ኣብዘን 30 ዓመታት ግን ኣንጻር እቲ ዝደለይዎን ዝሓለምዎን ቻይና በሎ ኮይላ ወፅያ። ቻይና ሎሚ ብቁጠባ፣ ብወተሃደራዊ ሓይሊ፣ ብቴክኖሎጂ፣ ብዝተፈላለየ ካልእ መለክዒታት ቀዳመይቲ እያ እንተተባሃለ ምግናን ኣይኮነን። ኣብዚ ዝመፅእ 10 20 ዓመታት ከዓ ቻይና ናበይ ገፃ ክትከይድ፣ ኣሜሪካ እውን ናበይ ገፃ ክትከይድ፣ እተን ካልኦት ናይ ኣሜሪካ መሓዙት ዝበሃላ ናበይ ክኸዳ እየን እንድሕር ኢልካ የለን። ሕጂ ሽፍት መፅእ ኣሎ። እዚ ሕጂ በልጨቅ በጨቅ ዝብል ዘሎ ኣካይዳታት እንድሕር ርኢናዮ እምበኣር ስግኣትና፣ ቁፅሪ ሓደ ስግኣትና ቻይና እያ። ስለዚ ኮንቴይንመንት ናይ ቻይና ብኸመይ ተብሎ? እዚ 10 መዓልቲ፣ 20 መዓልቲ ገብር ዘውግዝዎ ዘለዉ ሓድሽ ሓድሽ በቲ ወረቓቕቶም ኣይትርእዮና። ፌር ኮምፒቲሽን ይብለካ፣ ሸጠፍ እዩ። ኮምፒቲሽን ዝበሃል ኣይኣምኑን እዮም። ኮምፒቲሽን ዝበሃል ኣብ ኣእምሮኦም ኣይሰርሕን እዩ። ዚሮ ሳም እዩ ኣብ ሓንጎሎም ዝሰርሕ። ስለዚ ንቻይና ክቕርቅርዋ ክእሉ ኣለዎም። ከመይ ከመይ ገይሮም ክቕርቅርዋ? ኣጋጣሚ ሕጂ ናይ ቻይና ናይ ሩስያን ከዓ ብዲፎልት ድዩ ብዋና መዲ እቲ ንክልቲኦም ዝቐንዐ መጥቃዕቲ ይረኣዮም ስለ ዘሎ ናይ ክልቲኦም ምትሕብባራት ንርኢ ኣለና ንበል። ኣብ ኣንፈታቱ ኣለና። ዩክሬን ምስምስን ግዳይን ጥራይ እዩ። ሕጂ ዓቢ ርእሲ ኣይኮነን ዩክሬን። ኣብ ውሽጢ ከምዚ ዝኣመሰለ ግሎባዊ ዓለማዊ ለውጢ፣ ብፍላይ ኣብ 30 ዓመታት ዩኒፖላር ስርዓት ክንምስርት ኢና ኢሎም ዝጀመርዎ ዝፈሸለ ኣጀንዳ፣ ንዕኡ ከመይ ገይሮም ዝጸጋግንዎ፣ ተመሊሳ ተመሊሳ እታ ጉዳይ ግን ናብኦም ክትመጽእ ኣለዋ። ዝወዳደሮም ክህሉ ይብሉን፣ ዓለም ክጉብትዋ ኣለዎም። ዘደለይዎ ነገር ኣብ ደለይዎ ሰዓት ክወስዱ ክእሉ ኣለዎም፣ ክረግጽዎ ደለዩ ክረግጹ ክእሉ ኣለዎም። መወዳድርቲ ዘይብሎም ክነብሩ ክእሉ ኣለዎም። እዚ ኩነታት ንኸምኡ ዘፍቅድ ይመስል ሕልሚ እየ ትብላና። እዚ ንኩነታቶም እውን ክፈልጡ ስለ ባህጊ ናይ ውሽጦም ስምዒት ጥራይ ከረጋግጹ ስለ ዝደልዩ ክርድእዎ እውን ይኽእሉ ድዮም እንድሕር ኢልካ ይርድእዎን እዮም። እዚ ወረቐቱ ዝጨሞ ዘለዉ ሓደሽቲ ንስትራተጂታቶም ገልጽ እዮም ኢሎም ዝጨሞ ዘለዉ ናታቶም ናይ ቅመራ ጌጋ ዘረጋግጽ ጥራይ እዩ። ብኡ ከዓ ክፈጥርዎ ዝኽእሉ ዕንደራን ናይ ዕንደራኦም ሳዕቤናትን እዚ ንሪኦ ዘለና እዩ። እምበር ረጊኦም ሓሲቦም ዘይከውንን ዝኸውንን መምዮም ንዓለም ርግኣት ክፈጥሩላ ክእሉ እዮም ወይ ሰላም ከምፁላ ክእሉ እዮም፣ ራህዋ እውን ከምፁ ክእሉ እዮም ኢልካ ኣይትሓስብን እዮም። ናይ ሓደ ድራር ትምንዝዕ፣ ናይ ሓደ ምሳሕ ትምንዝዕ፣ ነዚ ትጭልግም፣ ነዚ ትረግፅ፣ ናይ ጫካ ስርዓት እዩ። ናይ ጫካ ስርዓት ከዓ ባህሊ ናይ ኣተሓሳስባ ዝተመስረተ እዩ። እዚ ሕጂ ንሪኦ ዘለና ተወዲኡ ዝሑል ኩናት ኣብ ቅዑ ቅዑ ተባሂሉ ኣጋጣሚ ከዓ ምስ ናይ ናፅነትና ኣጋጣሚ መፂኡ ኮን ዶ ኮን ዓለም ተቐይራ ስለ ዘላ ሕጂ ናብ ዝሓሸ ክንኣቱ ኢና ዝበልናዮ እዘን ዝሓለፋ 30 ዓመታት ዝረኣናዮ ምስዚ ናይ ትማሊ ናይ ጃንዳ ይኹን ናይ ካልኦት መጋበሪኦም ኣብ ከከባቢኡ ተፈጢሩ ዘሎ ዘይርግኣት ናታቶም ቀንዲ ጠንቂ ካልእ መምኽኔታ። So ከምዛ ትሪእዋ ኢኹም፣ really really ነታ ኩነታት ኣብ ሓፂር ግዜ ፅቡቅ ገይሩ ገሊፅዋ። ምስታ ናይ ጀፍሪ ሳክስ ዝነበረ ናይ ፎሬን ፖሊሲ ናይ ኣሜሪካ ክሳዕ ክንደይ ብውሕዳት ሰባት ሃይጃክድ ወይ ከዓ ዝተጠልፈ ምዃኑ ዝገልፅ ዝነበረ ተወሳኺ መብርሂ ምስ ናትና ሓበሬታ ኣዛሚደ ንክንሪኦ ኢለ እየ ገይረ ነይረ። I hope ገለ ነገር ተማሂርና ክንከውን ካብዛ ቪድዮ። ናትኩም ርእይቶ፣ ናትኩም ሓሳባት ከም ወትሩ ድማ ላይክ ብምግባር፣ ሼር ብምግባር ነዚ ቻነል ድማ ኣባላት ኩኑ፣ ጆይን ግበሩ፣ ሜምበርስ ኩኑ። ሳብስክራይብ ዘይገበርኩም ተኾይንኩም ከዓ ሳብስክራይብ ግበሩ እናበልኩ ናይ ሎሚ ኣብዚ ክውድእ። ኣብ ካልእ ክሳብ ንራኸብ ፀፅቡቕ እናተመነኹ ክሰናበተኩም እየ። ቻው። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ፣ ዓለምና ድማ ብቕልጡፍ ትቕየር ስለ ዘላ፣ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you.